ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 22 ሓምለ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ እብራህን። ንምክትታልኩም ብኽብሪ እናዓደምኩ ብቀንዲ ኣርእስታት ዜና ክፍልም። ቢንያም ግርማይ ተዓዋቲ ቀጠልያ ማልያ ቱር ዲ ፍራንስ 2024 ብምዃን ሓድሽ ታሪኽ ሰሪሑ። ልኡኽ ኤርትራ ኣብ ጋና ኣብ ዝተቓንዐ መበል 45 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ኮሌጅ ምህንድስናን ቴክኖሎጂን ማይ ነፍሒ 381 ተምሃሮ ብዲግሪን ዲፕሎማን ኣመሪቑ። ዚምባብዌ፣ ዛምቢያ፣ ሞዛምቢክን ማላውን ብሰንኪ ደርቂ ህጹጽ ናይ እዋን ሓደጋ ድንጋጌ ኣዊጀን። ሩስያ ናብ ክሊ ኣየራ ከም ዝተጸግዓ ዝገለጸተን ደብደብቲ ነፈርቲ ኣሜሪካ ኣኳሊማ ከም ዝመለሰት ሓቢራ። ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሱ። ቱር ዴ ፍራንስ 2024 ካብ 29 ሰነ ክሳዕ 21 ሓምለ ክካየድ ቀንዩ። ኣብዚ 21 መድረኻት ዝሸፈነ ውድድር ድማ ኤርትራዊ ተቐዳዳማይ ቢንያም ግርማይ ኣብ ሓምሻይ መድረኽ ንዝወደያ ቀጠልያ ማልያ ካብ ዝባኑ ከየውረደ ውድድሩ ብምዝዛሙ ሓድሽ ታሪኽ ሰሪሑ። ብዛዕባ እዚ ጋዜጠኛ ተስፋልደት መብራህቱ ተወሳኺ ጸብጻብ ኣለዎ፣ ይስዕብ። Wins his first ever stage. ኤርትራዊ ቢንያም ግርማይ ኣብ ታሪኽ 111 ዓመት ቱር ዴ ፍራንስ ብ387 ነጥቢ ናይ ፈለማ ተዓዋቲ ቀጠልያ ማልያ ኣፍሪቃዊ ብምዃን ንነፍሱ ንኤርትራን ኣህጉር ኣፍሪቃን ሓድሽ ታሪኽ ሰሪሑ። ንዓወት ቢንያም ግርማይ ተንተንቲ ታሪክ ቅድድም ብሽክለታ ጥራይ ዘይኮነ ታሪክ ስፖርት ብሓፈሻ ዝቐየረ ዝግባእ ዓወት ክብሉ ገሊጾም ኣለዉ። ቢኒ ዘውዲ ዓወት ዝደፍአ ንቐጠልያ ማልያ ኣብ ዝግበር ውድድር ነቲ ካልኣይ ኮይኑ ዝስዕቦ ዝነበረን ናይ ዝሓለፈ ዓመት ተዓዋቲ ቀጠልያ ማልያ ዝኾነን ጃስፐር ፊሊፕሰን ብ33 ነጥቢ በሊጹ እዩ። ኣብዚ ኣብ ውሽጢ 21 መዓልትታት ኣስታት 3500 ኪሎ ሜትር ዝሸፈነ ቱር ዲ ፍራንስ 2024 ቢንያም ነዚ ዓቢ ታሪኻዊ ዓወት ዝበቕዐ ኣብ ሓምሻይ መድረኽ ንዝወደያ ቀጠልያ ማልያ ኣብ ዝቐጸለ 16 መድረኻት ብብቕዓት ድሕሪ ምዕቃቡ እዩ። ኣብ መበል 16 መድረኽ ንዘጋጠሞ ሓደጋ መውደቕቲ ተጻዊሩ ዘርኣዮ ናይ ዘይተጻዓትነት መንፈስ ድማ ብተንተንትን ኣፍቀርትን ቅድድም ብሽክለታ ኣድናቖት ረኺቡ ኣሎ። ቢንያም ኣብ ሳልሳይ፣ ሻምናይን መበል 12 መድረኻት ቀዳማይ ብምውጻእ ብዘመዝገቦ ዓወትን ዝተሸለሞ ሰለስተ ወርቂ መዳልያን በኹሪ ጸሊም ኣፍሪቃዊ ተዓዋቲ መድረኽ ቱር ዴ ፍራንስ ዝብል ክብሪ እውን ረኺቡ እዩ። ኣብ ናይ ሎሚ ዓመት ቱር ዴ ፍራንስ ካብ ዝተሳተፉ 176 ተቐዳደምቲ እቶም ኣስታት ሓደ ሕምሲት ነቲ ውድድር ከም ዘይዛዘምዎ እዩ ዝሕበር። Girmay wins his first ever stage. እዚ ድሙቕ ዓወት ቢንያም ግርማይ ኣብ ውሽጢ ሃገርን ወጻእን ብድምቀት እዩ ተጸንቢሉ። ካብዚ ቀጺልና እምበኣር ትማሊ 21 ሓምለ ኣብ ከተማ ኒስ ንዝተኻየደ ስነ ስርዓት ምሽላምን ንዝነበረ ሓጎስን ሓበንን ኤርትራውያንን ዘርኢ ስእላዊ መግለጺ ከነቕርብ። መኹርዕየይ ዝትሕሻ ተሓምባቢ ንቆረሻ ኣርወዩኒ ጸባሰተ ኣርወዩኒ ጸባሰተ ሽደን ጎንበል እንኳዕ ተወለደ ቢኒ እምበል ንሕልሚ ዘቃደ ሽደን ጎንበል እንኳዕ ተወለደ ቢኒ እምበል ንሕልሚ ዘቃደ ጎንበል ሽደን እንኳዕ ተወለደ። ዝሕልመይ፣ ፍሕፍሕ ኢሉኒ ደመይ፣ ብንድ ኢሉ ሕልመይ። ንሓላባይ ንደሚቑ ኣሰር መርሓዊ ንዓወታ ጋኒ። ናብ ካልእ ዜና ምስ እንሰግር፣ ልኡኽ ኤርትራ ኣብ ጋና ኣብ ዝተቓንዐ ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ፣ ኣርሴማ ኣስመሮም ከተቕርቦ እያ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ብ18ን 19ን ሓምለ ኣብ ኣክራ ጋና ኣብ ዝተቓንዐ መበል 45 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ተሳቲፎም። እቲ ዋዕላ ኣብ ኣገባብ ተሳትፎን ቀዳምነታትን ሕብረት ኣፍሪቃ ኣብ ጉጅለ 20፣ ከምኡውን ንድፊ መቓን ስትራቴጂን ፖሊስን ሕብረት ኣፍሪቃ ኣብ መዓልቦ ንምብጻሕ ዝዓለመ ዘተ ድሕሪ ምክያድ፣ መስርሕ ጽገና ቅርጺ ሕብረት ኣፍሪቃ ንምጽፋፍ ኣብ ምርድዳእ በጺሑን ናይ 2025 ባጀት ኣጽዲቑን። ልኡኽ ኤርትራ ኣብ ቅንዲ መዛተዪ ዛዕባታት ናይቲ ዋዕላ ፖሊስን መርገጽን መንግስቲ ኤርትራ ዘነጽር መደረታት ኣቕሪቦም። ኣብ ጉዳይ ምስላዕ ባጀት 2025 ልኡኽ ኤርትራ ብቐጻሊ ዝረአ ልዑል ጽግዕተኛነት ሕብረት ኣፍሪቃ ኣብ ልዕሊ ናይ ገዛእ ርእሶም ኣጀንዳታት ዘለዎም መሻርኽቲ ስክፍታ ከም ዘለዎ ብምጥቃስ፣ ኣጠቓላሊ መሃዚ ኣገባብ ምኽታት ዘቤታዊ ፋይናንሳዊ ጸጋታት ክተኣታቶ ጸዊዑ። ክትግበሩ ዝሕለኑ መደባት ወጻኢታት ብዝንኪ ኣገባብ ክፍጸሙን ኣብ ናይ ምምዋል ዓቕሚ ናይቲ ሕብረት ዝጥመሩን ክኾኑ ዘኽእል ስትራቴጂያዊ ቀዳምነታት ክስራዕን ከፊላዊ ክፍሊት ኣበርክቶ ኣባል ሃገራት ብሃገራዊ ባጤራታት ክትግበርን ከም ዝድግፍ፣ ኣብ ምጽፋፍ ንድፊ መቓን ስትራቴጂን ፖሊስን ሕብረት ኣፍሪቃ ድማ ኣመና ዝተደናጎየ መስርሕ ምዝዛም ብዝቐልጠፈ ተዛዚሙ እቲ ሰነድ ክጸድቕን ኣብ ትግባረ ክውዕልን ኣገዳሲ ከም ዝኾነ ገሊጾም። ልኡኽ ኤርትራ ጎኒ ጎኒ እቲ ኣኼባ ምስ ወከልቲ ኣባል ሃገራትን ሓለፍቲ ኣካላት ሕብረት ኣፍሪቃን ኣብ ምሕያል ዝምድናታት ዘተኮረ ዘተ ኣካይዱ። ኣብ ማይ ነፍሒ ዝተደኮነ ኮሌጅ ምህንድስናን ቴክኖሎጅን ትማሊ 21 ሓምለ 381 ተምሃሮ ብዲግርን ዲፕሎማን ኣመሪቑ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ፌሩዝ ሙሴ ከተቕርቦ እያ። ኮሌጅ ምህንድስናን ቴክኖሎጅን ማይ ነፍሒ ትማሊ 21 ሓምለ ኣብ ዘካየዶ መበል 17 ስነ ስርዓት መመረቕታ፣ 37 ሚእታዊት ደቂ ኣንስትዮ ዝርከብኦም 381 ተምሃሮ ብዲግርን ዲፕሎማን ኣመሪቑ። እቶም ብዲግሪ ዝተመረቑ ብምህንድስና ስነ ቀመም፣ ምህንድስና ዕደና፣ ሲቪላዊ ምህንድስና፣ መካኒካዊ ምህንድስና፣ ስነ ፍልጠትን ምህንድስናን ኮምፒውተር፣ ኤሌክትሪካውን ኤሌክትሮኒካውን ምህንድስና፣ ምህንድስና ስነ ባሕሪ፣ ሕርሻዊ ምህንድስናን እዮም ናይ 5 ዓመት ትምህርቶም ዛዚሞም። ብዲፕሎማ ዝተመረቑ ድማ ብቴክኖሎጂ ኤሌክትሮኒክስ፣ ቴክኖሎጂ ዕደና፣ ንድፍን ቅየሳን፣ ቴክኖሎጂ መተግበሪታት ኮምፒውተር፣ ቴክኖሎጂ ኮምፒውተርን ምትእስሳር መርበባትን፣ ኤሌክትሪካዊ ቴክኖሎጂ፣ ቴክኖሎጂ ተሽከርከርቲ፣ ቴክኖሎጂ ስነ ህንጻ፣ ከምኡውን ብቴክኖሎጂ ምብራድን ምጠና ኣየርን ናይ 3 ዓመት ትምህርቲ ዝተኸታተሉ እዮም። ናይ ክብሪ ዕዱም ሚኒስተር ህንጻ ኣቶ ኣብርሃ ኣስፍሃ ኣብ ዘስምዖ ቃል፣ ንኣገዳስነትን እዋናውነትን ተመረቕቲ ቀሲሞሞ ዘለዉ ዓውድታት ብመንጽር መደባት ህንጸት ሃገር ብምጥቃስ፣ ንዘኻዕበትዎ ፍልጠት ኣብ ረብሓ ሕብረተሰቦምን ሃገሮምን ከውዕልዎ ኣዘኻኺሮም። ዲን ናይቲ ኮሌጅ ዶክተር ኣርኣያ ዘርኣይ ድማ፣ ተመረቕቲ ንህንጸት ሃገር ዝበቅዕ ዓቕሚ ደሊቦም ምህላዎም ብምሕባር፣ ፍልጠቶም፣ ክእለቶምን ዓቕሞምን ብስራሕን ቀጻሊ ትምህርትን ከበርኹ ጸዊዖም። ወኪል ተመረቕቲ ብወገና፣ ዕለተ መመረቕታ ብነጻን ዝረኸብዎ ትምህርቲ ብዓጸፋ ክሰርሕሉ ሓላፍነት ከም እተሰክሞም ብምግላጽ ድልውነቶም ኣረጋጊጻ። ኣብ መወዳእታ፣ ኣብ ትምህርቶም ጸብለልታ ንዘርኣዩ 26 ተመረቕቲ መዳልያን ወረቐት ምስክርን ተዓዲሎም። ኮሌጅ ምህንድስናን ቴክኖሎጅን ነዞም ናይ ሎሚ ዓመት ሓዊስካ ካብ 2008 ካብ ዘመረቖም 7288 ተምሃሮ፣ 3543 ብዲግሪ፣ 3745 ድማ ብዲፕሎማ እዮም። ጨንፈር ሚኒስትሪ ሕርሻ ዞባ ዓንሰባ ንኣስታት 10 ኣዋርሕ ብኣካዳምን ሞያ ሕርሻን ከሰልጥነን ዝጸንሐ 219 ኣባላት መበል 34ን 35ን ዙርያ ሃገራዊ ኣገልግሎት ብ19 ሓምለ ኣመሪቑ። እቲ ብግብርን ክልሰ ሓሳብን ዝተዋህበ ትምህርቲ፣ ልምዓት ኣሕምልትን ፍረታትን፣ ምርባሕ ደርሁ፣ ልምዓት መዓር፣ ምድላው ባህርያዊ ዶኽዒ፣ ምዕቃብ ማይን ሓመድን፣ ልምዓት መስኖን ከምኡውን ካልኦት ሞያታት ዘጠቓለለ ነይሩ። ሚኒስተር ሕርሻ ኣቶ ኣረፋይነ በርሀ ንተምሃሮ የውሃንኡ ድሕሪ ምግላጽ፣ ሞያ ሕርሻ ኣብ ስራሕ ምስ ሓረስቶትን ክኢላታት ሕርሻን ብዝግበር ውሁድ ንጥፈት ዝያዳ ከም ዝምዕብል ብምሕባር፣ ስትራቴጂ ጽላት ሕርሻ ሃገርና ንምዕዋት ኣበርክቶአን ከዕዝዛ ተላብዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግዲኡ፣ ሰልጠንቲ ኣብቲ መንግስቲ ሒዝዎ ዘሎ ናይ ልምዓት መደባት እጃመን ብዝለዓለ ከም ዘበርክታ ጽኑዕ እምነቱ ገሊጹ። ኣብ መወዳእታ ንተምሃሮ ብሓፈሻ ወረቐት ምስክር፣ ጸብለል ንዝበላ ድማ ሽልማት ተዓዲሉ። ጨንፈር ባህሊ ዞባ ሰሜናዊ ቀይሕ ባሕሪ ዝወደቦ ናይ ሓደ ወርሒ ስልጠና ያታዊ መሳርሒታት ሙዚቃ ሃገርና ብ17 ሓምለ ተዛዚሙ። ሓላፊ እቲ ጨንፈር ኣቶ ዮሃንስ ገረየሱስ፣ ዕላማ እቲ ስልጠና ኣብ ዘመናዊ ሙዚቃ ዝነጥፉ ሙዚቀኛታት ንያታዊ መሳርሒታት ሙዚቃ ሃገርና እውን ብግብርን ክልሰ ሓሳብን ከም ዝመልክዎ ንምግባር ከም ዝኾነ ኣብሪሁ። እቲ ጨንፈር ኣብ ስልጠና ከይተሓጽረ ካብ 2018 ጀሚሩ ኣብ ረቂቕ ባህላዊ ውርሻ ብምትኳር ብዛዕባ ያታዊ ትልሂት፣ ያታዊ ደርፊ፣ ያታዊ መሳርሒታት ሙዚቃ ከምኡውን ያታዊ ድራማዊ ምርኢት ሓበሬታ ብምእካብ ብመልክዕ ስነዳዊ ፊልም ከቕርብ ምጽንሑ ብምብራህ፣ ሰልጠንቲ ብዝቐሰምዎ ትምህርቲ ብቕዓቶም ብምብራኽ ኣብ ምምዕባል ሃገራዊ ባህሊ እጃሞም ክገብሩ ኣዘኻኺሩ። መምህር ሙዚቃ ኣቶ መሓመድ ሳልሕ ሑሴን ብወገኑ፣ እቲ ስልጠና መባእታዊ ክልሰ ሓሳብ ሙዚቃ ክራር፣ ሻምብቆ፣ በገና፣ ዋጣን ከበሮታትን ዘጠቓለለ ምንባሩ ሓቢሩ። ዋና ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ድማ፣ እቲ ስልጠና ነቲ ኣብቲ ዞባ ዘሎ ሃብታም ባህሊ ዝድርዕ ምዃኑ ብምጥቃስ፣ ሰልጠንቲ ኣብቲ ዝድለ ደረጃ ንኽበጽሑ ኣብ ዘካየድዎ ጻዕሪ ደገፍ ምምሕዳር ዞባ ከም ዘይፍለዮም ኣረጋጊጹ። ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዞባ ደቡብ ኣብ ንኡስ ዞባ መንደፈራ ንዝነጥፉ 60 ሰራሕተኛታት መንግስትን ሃገራውያን ማሕበራትን ንሓደ ወርሒ ብሞያ ምሕደራ ንብረትን ኣተሓሕዛ ሕሳብን ኣሰልጢኑ። ብ16 ሓምለ ኣብ ዝተኻየደ መዛዘሚ ስነ ስርዓት ሓላፊ እቲ ጨንፈር ኣቶ ተኸስተ ምሕረተኣብ፣ እቶም ሰራሕተኛታት በብዓውዶም ዓቕሞም ዘዕብይሉ ዕድላት ንምፍጣር ዝዓለመ ስልጠና ምዃኑን ኣብ መጻኢ ብዝሰፍሐ ከም ዝቕጽልን ኣብሪሆም። ተሳተፍቲ ኣብ ዝሃብዎ ርእይቶ፣ እቲ ብግብርን ክልሰ ሓሳብን ዝተዋህበ ስልጠና ምምሕያሽ ብቕዓቶም ሓጋዚ ከም ዝኾነ ብምሕባር፣ ንወደብትን መምህራንን ኣመስጊኖም። ኣፍራይነት ብብቕዓት ዓቕሚ ሰብ እዩ ዝልካዕ ዝበለ ሓላፊ ምምሕዳርን ፋይናንስን ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተስፋይ ግርማይ ብወገኑ፣ ብቑዕ ሞያን ስልጠናን ዝዓጠቐ ሰራሕተኛ ምፍራይ ካብ ቀንዲ ተልእኾታት ሃኮስኤ ስለ ዝኾነ፣ ኣብ ኩለን ዞባታት ናይ ስልጠና መደብ ንምስፋሕ ይስራሓሉ ከም ዘሎ ኣፍሊጡ። ኣብ መወዳእታ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃለኣብ ተስፋስላሴ ኣብ ዘስምዖ ቃል፣ ሞያዊ ስልጠና ጽፈትን ኣሳልጦን ንምርግጋጽ ስራሕ ስለ ዝሕግዝ፣ ተመሳሳሊ ስልጠናታት ክድፍኣሉ ኣተሓሳሲቡ። ዝስዕብ ዜና ወጻኢ ዝኸበርኩም ተኸታተልትና፣ ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዚምባብዌ፣ ዛምቢያ፣ ሞዛምቢክን ማላውን ብሰንኪ ደርቂ ህጹጽ ናይ እዋን ሓደጋ ድንጋጌ ኣዊጀን። እተን ሃገራት ነዚ ስጉምቲ ዝወሰዳ ኣብ ዞባ ደቡባዊ ኣፍሪቃ ተኸሲቱ ብዘሎ ብርቱዕ ደርቂ ልዕሊ 20 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣብቲ ዞባ ብሰንኪ ዋሕዲ ዝናብ ዝሓለፈ ዓመት እቲ ዝተሓተ ሕርሻዊ እቶት ከም ዝተረኽበ እዮም ጸብጻባት ዝሕብሩ። ኣብዚ ዓመት እዚ እኹል ዝናብ ንዘይወቅዕ ሓደጋ ጥሜት ናይ ዘጋጥሞም ግዳያት ቁጽሪ ብዕጽፊ ክዛይድ ከም ዝኽእል ድማ ግምታት ኣሎ። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ብኸቢድ ተሃስዩ ከም ዘሎ ክግለጽ ጸኒሑ እዩ። ሩስያ ትማል 21 ሓምለ ናብ ክሊ ኣየራ ከም ዝተጸግዓት ዝገለጸተን ክልተ ደብደብቲ ነፈርቲ ኣሜሪካ ኣኳሊማ ከም ዝመለሰት ሓቢራ። እቲ ኣብ ክሊ ኣየር ባሕሪ ኣርክቲክ ዝተወስደ ስጉምቲ ውሑስ ምንባሩ ዝጠቐሰ ሚኒስትሪ ምክልኻል ሩስያ፣ ኣሜሪካ ተኹታኹ ስጉምታት ካብ ምውሳድ ክትቁጠብ ኣተሓሳሲቡ። ኣሜሪካ ንሩስያ ኣብ ዘዳውብ ክሊ ኣየር ባሕሪ ኣርክቲክ በረራ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ሓይሊ ኣየር ሩስያ ነቲ ወተሃደራዊ ንጥፈታት ብዕቱብ ክከታተሎን ክዓግቶን ምጽንሑ የረድኡ። ምትፍናን ሩስያን ኣሜሪካን ብፍላይ ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት እናሓዘ ይመጽእ ከም ዘሎን ናብ ቀጥታዊ ረጽሚ ከየምርሕ ከም ዘስግእን ናይ ቀረባ ተዓዘብቲ ይሕብሩ። ሰብ ኣልቦ ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሱ። እተን ነፈርቲ ብ21 ሓምለ ብልዕሊ ደቡባዊ ክፋል ሃገሩ ከም ዝበረራ ዝጠቐሰት መንግስቲ ኣሜሪካ፣ ልኡላውነትን ግዝኣታዊ ሓድነትን ኣፍጋኒስታን ከተኽብር ጸዊዑ። ኣፍጋኒስታን ኣብ ዝሓለፈ ወርሒ መጋቢት እውን ንኣሜሪካ ብተመሳሳሊ ጉዳይ ከሲሳታ ምንባራ ዝዝከር እዩ። ኣሜሪካ ኣብ 2021 ብጣሊባን ተሳዒራ ካብ ኣፍጋኒስታን ድሕሪ ምውጻኣ፣ ንክሊ ኣየር እታ ሃገር ብተደጋጋሚ ክትጥሕስ ከም ዝጸንሐት ጸብጻባት የረድኡ። በቲ ካብ 2001 ክሳዕ 2021 ዝተኻየደ ወተሃደራዊ ወፍሪ፣ ኣብ ልዕሊ ኣፍጋኒስታን ከቢድ ወተሃደራዊ፣ ጸጥታውን ቁጠባውን ቅልውላው ከም ዝሰዓበ እቶም ጸብጻባት ብተወሳኺ የረድኡ። ብሰንኪ እቲ ወተሃደራዊ ወፍሪ ኣስታት ፍርቂ ህዝቢ ኣፍጋኒስታን ኣብ ጥሜት ወዲቑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ደስኪላቶ ዘላ ልዕሊ 9 ቢልዮን ዶላር ገንዘብ ኣፍጋኒስታን እውን ነቲ ቅልውላው መሊሱ ኣጋዲድዎ ከም ዘሎ ይሕበር። ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡባዊ ቻይና ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ክሰርሓ ተረዳዲአን። ሰብ መዚ ክልቲአን ሃገራት ብ21 ሓምለ ኣብ ከተማ ማኒላ ፊሊፒንስ ኣብ ዘካየድዎ ርክብ፣ እቲ ዘይምቅዳው ብሰላማዊ መገዲ ክዓርፍ ከም ዝግባእ ብምጥቃስ፣ ዲፕሎማስያዊ ርክባት ከም ዝሕይል ኣፍሊጦም። ነቲ ዘይምቅዳው ብዘይ ናይ ካልኦት ወገናት ምትእትታው ንምፍታሕ ከም ዝሰርሓ እየን ክልቲአን ሃገራት ኣብቲ ኣጋጣሚ ገሊጸን ዘለዋ። ህዝባዊት ሪፓብሊክ ቻይናን ፊሊፒንስን ብእጀታ ባሕሪ ደቡብ ቻይና ዝጸንሐን ምትፍናን፣ ብፍላይ ኣብዚ ዓመት እዚ መሊሱ ከም ዝኸረረ ይፍለጥ። ህዝባዊት ሪፓብሊክ ቻይና እቲ ጉዳይ ብሰላማዊ መገዲ ክፍታሕ ከም ዝግባእ ብምጥቃስ፣ ዝምልከተን ኣባል ሃገራት ክዘራረባሉ እያ ክትጽውዕ ጸኒሓ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ታይላንድን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ፕሬዚደንት ኣሜሪካ ጆ ባይደን ዝመጽእ ወርሒ ሕዳር ኣብ ዝካየድ ፕሬዚደንታዊ ምርጫ ንምስታፍ ዝጸንሖ መደብ ከም ዘቋረጾ ብ21 ሓምለ ብወግዒ ኣፍሊጡ። ፕሬዚደንት ባይደን ምኽትሉ ኮይና ትዓዪ ዘላ ካማላ ሃሪስ ንሰልፊ ዲሞክራትስ ወኪላ ኣብቲ ምርጫ ክትወዳደር ምዃና ኣሚቱ ኣሎ። እንተኾነ ግን እቲ ንፕሬዚደንት ባይደን ተኪኡ ዝወዳደር ኣብ ጉባኤ ሰልፊ ዲሞክራትስ ስለ ዝምረጽ፣ እቲ ጉዳይ ዝመጽእ ወርሒ ነሓሰ ኣብ ዝቃናዕ ጉባኤ ውሳኔ ክረክብ ትጽቢት ይግበረሉ። ፕሬዚደንት ባይደን ተሪፈንኦ ንዘለዋ ናይ መሪሕነት ግዜ ብምልኣት ንምፍጻም ከም ዝሰርሕ ብምግላጽ፣ ሰልፊ ዲሞክራትስ ንካማላ ሃሪስ ንምዕዋት ክሰርሕ ተላብዩ። እስራኤል ብውግእ ጎቢጣ ሒዛቶ ካብ ዘላ ምዕራባዊ ገማግም ክትወጽእ ማሕበር ሃገራት ዓረብ ጸዊዑ። ኣህጉራዊ ቤት ፍርዲ ፍትሒ ህላወ እስራኤል ኣብ ምዕራባዊ ገማግም ንኣህጉራዊ ሕጊ ዝጥሕስ ምዃኑ ብምጥቃስ ከብቅዕ ምጽውዑ ዝፍለጥ ኮይኑ፣ ማሕበር ሃገራት ዓረብ ነቲ ጻውዒት ደገፍ ገሊጹ ኣሎ። እስራኤል ዜጋታታ ኣብቲ ጎቢጣ ዝሓዘቶ ምዕራባዊ ገማግም ምስፋራ ንልኡላውነትን መሬታዊ ሓድነትን ፍልስጤም ዝጥሕስ ምዃኑ ዝገለጸ ማሕበር ሃገራት ዓረብ፣ እቲ ስጉምቲ መንቀሊ ናይቲ ኣብቲ ከባቢ ተፈጢሩ ዘሎ ጸጥታዊ ቅልውላው ምዃኑ ኣረዲኡ። ብዘይካዚ እቲ ጎበጣ ጠንቂ ጸጥታዊ ጸገማት ዞባ ማእከላይ ምብራቕ ይኸውን ከም ዘሎ ብምጥቃስ፣ ሃገራት ናይቲ ዞባ ብሓባር ክቃወምኦ ኣተሓሳሲቡ። እስራኤል ካብቲ ሒዛቶ ዘላ ምዕራባዊ ገማግም ክትወጽእ ጻውዒት ክቐርብ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እታ ሃገር ነቲ ጻውዒት ጸማም እዝኒ ሂባቶ ከም ዘላ የረድኡ። ባይቶ ጸጥታ ውድብ ሕቡራት ሃገራት እውን በቲ ጉዳይ ኣብ ልዕሊ እስራኤል ጸቕጢ ክገብር ከም ዘይጸንሐ ይግለጽ። እስራኤል ኣብቲ ብ1967 ብጎበጣ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ይሕበር። ኣሜሪካ ዝምድና ሩስያን ህንድን ክትዕንቅጽ መሰል ከም ዘይብላ መንግስቲ ሩስያ ሓቢሩ። እዚ ዝተገልጸ ምምሕዳር ፕሬዚደንት ጆ ባይደን ብጉዳይ ዝምድና ክልቲአን ሃገራት ንህንዲ ድሕሪ ምጥንቃቑ እዩ። ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫን ብ20 ሓምለ ኣብ ዝሃቦ መግለጺ፣ ህንዲ ምስ ሩስያ ትምስርቶ ዘላ ጥቡቕ ዝምድና ምስ ኣሜሪካ ንዝጸንሓ ሽርክነት ብኣሉታ ከም ዝጸልዎ እዩ ኣጠንቂቑ። ይኹን እምበር፣ እቲ መግለጺ ኣካል ናይቲ ኣሜሪካ ንሃገሩ ንምንጻል ከተካይዶ ዝጸንሐት ዘመተ ምዃኑ ዝወቐሰ መንግስቲ ሩስያ፣ ምስ ህንዲ ዘለዎ ኩሉ መዳያዊ ዝምድና ንምስፋሕ ከም ዝሰርሕ ኣረዲኡ። ፕሬዚደንት ቭላድሚር ፑቲንን ቀዳማይ ሚኒስተር ናሬንድራ ሞድን ኣብዚ ወርሒ እዚ ኣብ ዘካየድዎ ርክብ ዝኸተምዎ ስምምዓት ንኣሜሪካን መሻርኽታን ሻቕሎት ከም ዝፈጠረለን እዩ ክግለጽ ጸኒሑ። ዝምድና ሩስያን ህንድን ንኻልኦት ሃገራት ብኣሉታ ከም ዘይጸሉ ዝጠቐሱ ክልቲኦም መራሕቲ፣ ንምድንፍዑ ከም ዝጽዕሩ ኣብቲ ኣብ ሩስያ ዝተኻየደ ርክብ ምሕባሮም ዝዝከር እዩ። ህንዲ ካብ ሩስያ እትሽምቶ መጠን ነዳዲ ካብ 2021 ብልዕሊ 20 ዕጽፊ ከም ዘዕበየቶ ዝጠቐሱ ጸብጻባት፣ ዝሓለፈ ዓመት 90 ሚልዮን ቶን ነዳዲ ከም ዝዓደገት የረድኡ። መንግስቲ ኢጣልያ ብሰንኪ ክቱር ዋዒ ኣብ 17 ከተማታት ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። ቦሎኛ፣ ፓሌርሞ፣ ቱሪንን ቬሮናን ኣብ ዝርከበአን ከተማታት መጠን ዋዒ ኣስታት 45 ዲግሪ ሴንቲግሬድ በጺሑ ከም ዘሎ ዝጠቐሱ ጸብጻባት፣ ኣብ ዝመጽእ መዓልታት ክውስኽ ከም ዝኽእል ኣጠንቂቖም ኣለዉ። በዚ ድማ ነበርቲ ናይተን ከተማታት ሳዕቤናቱ ንምቅላል ኣብ መዓልታዊ ምንቅስቓሳቶም ክጥንቀቑ ክኢላታት ኣዘኻኺሮም። እዚ ከምዚ ኢሉ እንከሎ፣ እቲ ክቱር ዋዒ ሓደጋታት ባርዕ መሮር ከስዕብ ከም ዝኽእል ሰብ መዚ ኢጣልያ ብኣግኡ ኣጠንቂቖም ኣለዉ። ኣብ ኢጣልያ ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ቢንያም ግርማይ ተዓዋቲ ቀጠልያ ማልያ ቱር ዴ ፍራንስ 2024 ብምዃን ሓድሽ ታሪኽ ሰሪሑ። ልኡኽ ኤርትራ ኣብ ጋና ኣብ ዝተቓንዐ መበል 45 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ኮሌጅ ምህንድስናን ቴክኖሎጂን ማይ ነፍሒ 381 ተምሃሮ ብዲግሪን ዲፕሎማን ኣመሪቑ። ዚምባብዌ፣ ዛምቢያ፣ ሞዛምቢክን ማላውን ብሰንኪ ደርቂ ህጹጽ ናይ እዋን ሓደጋ ድንጋጌ ኣዊጀን። ሩስያ ናብ ክልል ኣየራ ከም ዝተጸግዓ ዝገለጸተን ደብደብቲ ነፈርቲ ኣሜሪካ ኣኳሊማ ከም ዝመለሰት ሓቢራ። ነፈርቲ ኲናት ኣሜሪካ ክልል ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሱ። ንሕጂ ዝተዳለወ ዜና ኣብዚ ተፈጺሙ ኣሎ። ምስ ተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።